ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቅሂ ኣብኡ ኢና ንቕጽል ዘለና። ወኢንሻ ኣላህ ረቢ ስብሓንሁ ወተዓላ ካብቶም ፈሊጦም ኣብ ተግባር ዘውዕሉ ረቢ ክገብረና። ኣልሓምዱሊላህ፣ ንነዊሕ ግዜ ኣብቲ ናይ ፍቅሂ፣ ናይ ጠሃራ፣ ከምኡ ድማ ምስ ናይ ደቂ ኣንስትዮ ዝተተሓሓዘ ብዛዕባ ናይ ሓይድ ወኒፋስ ኣብ ጽግያት ደላ፣ ከምኡ ድማ ኣብ ሕርሲ ዘላ ጓል ኣንስተይቲ እውን እንታይ እንታይ እያ ክትክልከሎ ዘለዋ፣ እንታይ እዩ ዝፍቀዳ፣ እንታይ እዩ ዘይፍቀዳ፣ ኩሉ ኣልሓምዱሊላህ ኣብቲ ዝሓለፈ ጠቒስናዮ ማለት እዩ። ሕጂ እዚ ኩሉ እዚ ኣብዋብ ናይ ጠሃራ ምስ ምንታይ ዝተተሓዘ እዩ ነይሩ? ምስ ናይ ሰላት እዩ። እምበኣር ሎሚ ድማ ኣብቲ ናይ ኪታቡ ሰላት ኢሎም ዓብዪ ኣርእስቲ፣ ካብቲ ዝያዳ ክንፈልጦ ዘለና፣ ዝያዳ ክንመሃሮን ክንፍቀሃሉን ዘለና ናይ ሰላት ኣብኡ በጺሕና ኣለና ማለት እዩ። እዚ ኣርእስቲ እዚ ልዕሊ 15 ዝኸውን ኣብዋብ ኣለዎ፣ ክፍልታት ኣለዎ እዚ ናይ ሰላት። ኢንሻ ኣላህ ረቢ ዕድመን ጥዕናን ክህበና፣ ረቢ ድማ ሑስነል ኻቲማ ክህበና፣ ንኩሉ ነቲ ናይ ኣብዋብ ናይ ሰላት ደሎ ክንሪኦ ኢና ማለት እዩ። ኣወለን፣ ኪታቡ ሰላት ኢሎም ኣርእስቲ ምስ ሃቡ ዑለማ፣ እንታይ እዩ እቲ ሰላት፣ ፈድሊ ናቱ፣ ብልጭኡ፣ ኣውቃት ናቱ፣ ኩሉ ትንታኔታት ኣብዚ ናይ ኪታብ ሰላት እዮም ዝዝክርዎ ማለት እዮም። ኣሰላት ኣብ መዓልቲ ሓሙሽተ ግዜ ዝስገድ ዋጅብ፣ ንኩሉ ፈርድ ዓይን፣ ንኩሉ ወዲ ሰብ ክፍጽሞ ዘለዎ ማለት እዩ። ሰላት ኣብ ቋንቋ ናይ ዓረብ ሰላት እንተ ደኣ ተባሂላ እንታይ ማለት እያ? ዱዓ ማለት እዩ። ሰላት ተይልካ ብቋንቋ ናይ ዓረብ እንታይ እያ ትመጽእ ደላ? ዱዓ ማለት እዩ። ወሰሊ ዓለይሂም እንተ ደኣ ኢሉ፣ ያዕኒ ዱዓ ግበረሎም ማለት እዩ። ወሊዛሊክ፣ ኢነ ላሃ ወመላኢከተሁ ይሰሉነ ዓለ ነቢ፣ ያ ኣዩሃ ለዚነ ኣመኑ ሰሉ ዓለይሂ ወሰሊሙ ተስሊማ ክብል እንከሎ፣ ኣብዚኣ እንታይ ማለት እያ? በታ ቋንቋኣ ማለት እያ። ሊኣኑ ሰላት ክበሃል ከሎ እንታይ ማለት እዩ? ዱዓ ማለት እዩ። ንሕና ድማ ኣላሁ ዓዘ ወጀል ንረሱል ዓለይሂ ሰላቱ ወሰላም ይንእዶም እዩ ፊል መላኢ ልኣዕላ። ንስኻትኩም ድማ ንረሱል ዓለይሂ ሰላቱ ወሰላም ድማ ሰላት ኣብዝሓሉ በሉ ኢኹም ማለት እዩ። ኢዘን ኣሰላት ኣብ ቋንቋ ናይ ዓረብ እንታይ እያ ትመጽእ ደላ? ዱዓ ማለት እዩ። ኣብ ሸርዒ ኸ እንታይ እዩ ሰላት እንተ ደኣ ተባሂሉ? ዒባደቱን ዛቲ ኣቅዋል ወኣፍዓሊን መኽሱሳ ሙፍተተሐቱን ቢተክቢር ሙኽተተመቱን ቢተስሊም። እዚኣ እታ ሰላት ትበሃል ማለት እዩ። ዒባዳኣ ቃላዊ ዝኾነ ተግባራዊ ዝኾነ ዝፍጸመላ ማለት እዩ። እቲ ተግባራት ድማ ውሱን ዝኾነ ርኩዕ፣ ስጁድ፣ ጠማእኒና ዘለዎ ማለት እዩ። ኣላሁ ኣክበር ኢልካ ትጅምራ፣ ኣሰላሙ ዓለይኩም ኢልካ ትዛዝማ፣ እዚኣ እታ ሰላት ትበሃል ማለት እዩ። ፈድሉሃ፣ ፈድል ኣሰላት፣ ብልጭኡ፣ ደረጅኡ ናይ ሰላት ሚን ኣከዲ ኣርካን ልእስላም፣ ካብተን ኣርካን ልእስላም ተን ሓሙሽተ፣ ድሕሪ ሸሃደቴን ላኢላሃ ኢለላህ ሙሓመድ ረሱሉላህ ምስ በልካ፣ እታ ቀንዲ ዓሙድ ዝኾነት፣ ዓንዲ ዝኾነት እንታይ እያ ተይልካ? ሰላት እያ። ወቀድ ፈረደሃ ኣላሁ ዓላ ነቢይሂ ሙሓመድ ሰለላሁ ዓለይሂ ወሰለም ለይለት ልእስራእ ወልምዕራጅ። እዛ ሰላት እዚኣ ዓባይ ስለ ዝኾነት፣ ክብደት ስለ ዘለዋ፣ ኣነቢ ዓለይሂ ሰላቱ ወሰላም ስያም ክእዘዙ ከለዉ ጅብሪል መጺኡ ይነግሮም፣ ናይ ዘካት ጅብሪል መጺኡ ይነግሮም። ሰላት ላኪን ኣነቢ ዓለይሂ ሰላቱ ወሰላም ለይለት ልእስራእ ወልምዕራጅ ንሰማይ ኣብ ዝዓረጉሉ ኣብቲ ግዜ እቲኣ ሰላት ተኣዚዛ ማለት እዩ። እዚ እንታይ እዩ ዘረድኣና? ፈውቀ ሰብዐ ሰማዋት፣ ልዕሊ ሸውዓተ ሰማይ በጺሖም ነቢ ዓለይሂ ሰላቱ ወሰላም ኣብኡ ምስ ረቢ ስብሓንሁ ወተዓላ ካብ ረቢ ብቐጥታ ተኣዚዞም ድመጽዋ ሰላት እያ። ወዛሊካ ደሊሉን ዓላ ኣሀምየቲሃ ፊ ሓያት ልሙስሊም፣ ኣብ ህይወት ኣስላማይ ዓቕሚ ኣዳም ምስ በጽሐ ክሳብ ዝመውት እታ ኣገዳሲት ኣስላማይ ዝግደሰላ፣ ያዕኒ ኩላ ግዜ ክመሃራን ክፈልጣን ከተግብራን ዘለዎ ሰላት እያ። ካብ ሰላት ድዓቢ ነገር የለን ማለት እዩ። ኩሉ ነገር ኣቋሪጽካ ወቕቲ ሰላት ክመጽእ እንከሎ ናብ ሰላትካ ትብገሰሉ ወቕቲ ግዜ ልዕሊ ኩሉ ቀዳምነት ትስራዕ ሰላት እያ ማለት እዩ። ወቀድ ካነ ሰለላሁ ዐለይሂ ወሰለም ኢዛ ሓዘበሁ ኣምሩን ፈዚዐ ኢለ ሰላት። ነቢ ዓለይሂ ሰላቱ ወሰላም ገለ ነገር እንተ ደኣ ደሸግር ነገር እንተ ደኣ ኣሎ ኮይኑ ሙባሸረተን ናበይ ይጎዩ ነይሮም? ናብ ሰላት ማለት እዩ። ፈዚዐ ኢለ ሰላት። ጠብዓን ሰላት ድሰግድ ሰብ ኣጅሪ ናቱ ክንድዚ ኢልካ እውን ማለት ገደብ ዝተገበረሉ የለን። ብዙሕ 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 ኣጅርታት ድማ ኣለካ። ግዴታኻ እዩ፣ ዋጅብካ እዩ፣ ትፍጽሞ ነገር እዩ። ላኪን ምስ ኣብ ርእሲኡ ድማ ብዙሕ ኣጅሪ ትኸስበሉ እዩ ማለት እዩ። ኣነቢ ዓለይሂ ሰላቱ ወሰላም ፊል ሓዲስ ሰሒሕ ፊ ሪዋየት ሙስሊም እንታይ ኢሎም? ኣሰለዋት ልኻምስ፣ እዘን ሓሙሽተ ወቕቲ ናይ ሰላት ካብ ፈጅሪ ጀሚርካ ክሳብ ኣልዕሻ ደለዋ ሓሙሽተ ወቕቲ ናይ ሰላት፣ ኣሰለዋት ልኻምስ ወልጁምዓ ኢለ ልጁምዓ፣ ከምኡ ድማ ካብ ጅምዓት ስጋብ ጅምዓት ደሎ ሰሙን ማለት እዩ። ወረመዳን ኢላ ረመዳን፣ ከምኡ ድማ ካብ ረመዳን ክሳብ ረመዳን ደሎ ሙከፊራቱን ሊማ በይነሁና መጅቱኒበት ልከባኢር። እዚ ኩሉ እዚ ሙከፊራት እዩ፣ ነቲ ዘንብታት ትሰርሖ ዝነበርካ ረብል ዓለሚን ብሰንኪ እዚ ናይ ሰላት እዚ የቕፍረልካ ማለት እዩ። ብሰንኪ ናይ ስያም ዘንብኻ ይቕፈረልካ። ጅምዓት ሰጊድካ ካልኣይቲ ጅምዓት ክትሰግድ ከለኻ ኣብ መንጎኡ ዝተገበረ ኣብ መንጎኻን ኣብ መንጎ ረቢ ደሎን ዘንብታት ረብል ዓለሚን ይቕፍረልካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ብዛዕባ ሰላት ኢሎም፣ ኣረኣይቱም ለው ኣና ናህረን ቢባቢ ኣሓዲኩም፣ እስከ ንገሩኒ ኢሎሞም፣ ብኣፍ ደገ ገዛኻ ሩባ ወሓዚ ማይ ኩላ ግዜ ዝሓልፍ ኣሎ፣ የቕተሲሉ ሚንሁ ኩለ የውሚን ኸምሰ መራት፣ ኣብኣ እንዳኸድካ ንግሆ ምሸት ቀትርን ሓሙሽተ ግዜ እንዳተመላለስካ ካብዛ ማይ እዚኣ እንተ ደኣ ተሓጺብካ ስኒ፣ ሃል የብቃ ሚን ደረኒሂ ሸይ፣ ርስሓት ይተርፎ ዶ ሓደ ሰብ? ኣብ መዓልትስ ሓሙሽተ ግዜ እንተ ደኣ ተሓጺቡ እሞ ወሓዚ ሩባ ብኣፍ ደገኻ ዝኸይድ፣ ፈላ ቃሉ ላ የብቃ ሚን ደረኒሂ ሸይ፣ ወላ ሓንቲ ረስሓት ኣይተርፎን፣ ይጸሪ እምበሪ ኢሎም። ፈዛሊካ ሚስሉ ሰለዋት ልኻምስ፣ ሓሙሽተ ወቕቲ ናይ ሰላት ድማ ከምኡ ኢሎም። የምሑ ላሁ ቢህና ኣልኸጣያ፣ ረበል ዓለሚን ነቲ ዘንብታት ዝነበረ ንኹሉ ይሓጽበልካ ማለት እዩ። ማሻ ኣላህ። እዘን እዚኣ እታ ሰላት ማለት እዩ። ሰላት ድሰግድ ሰብ መቕፊረት ዙኑብ ይረክብ ማለት እዩ። ብፍላይ ኣብ መንጎኻን ኣብ መንጎ ረቢ ደሎን ኣብ መንጎኻን ኣብ መንጎ ደቂ ሰባትን ዘሎ ክምለስ እዩ ዘለዎ። ሓቂ ናይ ሰብ ክትመልስ ኣለካ፣ ሓቂ ናይ ወላዲ ከተማልእ ኣለካ። ኣብ መንጎኻን መንጎ ደቂ ሰባትን እንተ ደኣ ኮይኑ፣ ኣብ መንጎኻን ኣብ መንጎ ረብን ገለ መልታት ደጉደልካዮ ግን ረብል ዓለሚን ኩሉ ይሓጽበልካ ማለት እዩ። ጠብዓን እዛ ሰላት እዚኣ ዋጅብ እያ ብልኪታቢ ወሱነቲ ወልኢጅማዕ። ኣልማዕሉም ሚን ዲን ቢደሩራ። ሰላት ኣብ ቁርኣን ልከሪም ድዩ? ሰላት ኣብ ሱና ናይ ረሱል ድዩ? ሰላት ብኢጅማዕ ኣህሊ ልዕልሚ ድዩ? ዋጅብ ኩሉ ሰብ ነፍሲ ወከፍ ኣስላማይን ኣስላመይትን ኩሉ ክፍጽማ ዘለዎ ኣብ መዓልትን ለይትን ሓሙሽተ ግዜ ወቕቲ ናይ ሰላት እዚኣተን ካብቲ ፍሉጥ ዝኾነ ማንም ሰብ ዕልሚ ዘለዎ ጥራሕ ድፈልጦ ዘይኮነስ ኩሉ ተራ ሰብ እውን ድፈልጦ ማዕሉም ሚን ዲን ብደሩራ ዝኾነት ሰላት እያ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ወኣቂሙ ሰላት ኢሉ። ብዙሕ ኣለና ኣያት ናይ ቁርኣን ማለት እዩ። ቁል ሊዒባድየ ለዚነ ኣመኑ ዩቂሙ ሰላት ኢሉ። ያ ሙሓመድ በሎም ኢኻ ነቶም ኣመንቲ ዝኾኑ፣ ሊዒባድየ ለዚነ ኣመኑ፣ ላኢላሃ ኢለላህ ሙሓመድ ረሱሉላህ ኢሉ ሸሃደቴን ዝገበረ ሰብ፣ ኣብ ኢማን ዘሎ ሰብ፣ ዩቂሙ ሰላት፣ ሰላቶም ከቑሙ ብግቡእ ከማልኡ ንገሮም ኢኻ ኢሉ ረቡና ዓዘ ወጀል። እዚ ኣብ ሱረት ኢብራሂም መበል 31 ኣያ ዘላ ማለት እዩ። ካብ ሱነት ነቢይ ሰለላሁ ዐለይሂ ወሰለም እውን ኣብ ሓዲስ እንታይ ኢሎም ነቢ ዐለይሂ ሰላቱ ወሰላም፣ هي خمس وهي خمس ኢሎም። እዛ ሰላት ንሰግዳ እኮ ሓሙሽተ እያ፣ ላኪን ኣብ ኣጅራ 50 እያ ኢሎም። ሓንቲ ሰላት ብ10 እያ ትዕጸፈልካ ማለት እዩ። وفي الصحيحين قوله صلى الله عليه وسلم لمن سأله عن شرائع الإسلام። ሓደ መጺኡ ንረሱል ዐለይሂ ሰላቱ ወሰላም፣ ኣነ ክሓተካ እየ፣ ቁሩብ ኣትርር ኣቢለ ክሓትት እየ ኢልዎም። ካብ ሃገረሰብ ድመጸ እዩ። ሕጂ ካብቲ ዝሓተቶም እንታይ ኢልዎም? ብዛዕባ ናይ ሰላት ምስ ሓተቶም፣ ነቢ ዐለይሂ ሰላቱ ወሰላም እንታይ ኢሎሞ? خمس صلوات في اليوم والليلة፣ ኣብ ለይትን ቀትርን ሓሙሽተ ወቕቲ ናይ ሰላት ኣለዋ ኢሎሞ። ኣብ ቀትሪ ጠብዓን ዙህርን ዓስርን ኣለዋና። መቕሪብ ምስ ጸልመተ እዩ፣ ኣልዕሻ ከምኡ፣ ፈጅሪ ከይኣኸለ ከይበርሀ ድማ ፈጅሪ ኣለና ማለት እዩ። እምበኣር خمس صلوات في اليوم والليلة ኢሎሞ። ዳሕራይ እቲ ሓታታይ እንታይ ኢልዎም? هل علي غيرهن፣ ብጀካ እዚኤን ከ ካሊእ ኣለኒ ድዩ ድስገድ ምስ በሎም፣ لا إلا أن تطوع ኢሎሞ። ካሊእ ግዴታ ትሕተተሉ ብረቢ ብጀካ እዘን ሓሙሽተ ወቕቲ ካሊእ የብልካን፣ ብጀካ ባዕልኻ ሱና ክትሰግዶ ዝደለኻ ተዘይኮይኑ ኢሎሞ ነቢ ዐለይሂ ሰላቱ ወሰላም። እምበኣር ተን ፈርዲ ዋጅብ ድኾና ተን ሓሙሽተ ወቕቲ እየን ማለት እዮም። وتجب الصلاة على المسلم፣ ኩሉ እስላማይ لا إله إلا الله محمد رسول الله ዝበለ ሰብ ዋጅብ ይኾኖ እዛ ሰላት። المسلم البالغ፣ ዓቕሚ ኣዳም ዝኣኸለ፣ العاقل፣ ምስ ዓቕሉ ምሉእ ደሎ እንተ ደኣ ኮይኑ፣ فلا تجب على الكافر፣ ደይኣመነ ሸሃደቴን ምስክርነት ዘይገበረ ብ لا إله إلا الله محمد رسول الله ነዚ ዋጅብ ኣይኮነትን። ولا على الصغير፣ ንእሽተይ ዓቕሚ ኣዳም ዘይበጽሐ እውን ዋጅቡ ኣይኮነትን። ولا على المجنون፣ ሓንጎሉ ስሒቱ ዘሎ እውን ነዚ ዋጅብ ኣይኮነትን። ኣማ ካልኦት ግን ንኹሉ ዋጅብ እያ ማለት እዩ። ولذلك ነቢ ዐለይሂ ሰላቱ ወሰላም እንታይ ኢሎም? رفع القلم عن ثلاث ኢሎም። እታ ናይ ዘንብን ከምኡ ድማ ናይ ኣጅርን ዘንቢ ተኮይኑ ብጸጋም ዘሎ መላኢካ ኩሉ ከትብ፣ ብየማን ድማ ኸይሪ ከትብ ማለት እዩ። ነዚኣቶም እቲ ብርዒ ናቶም እቶም መላኢካ ደይጽሕፉሎም ሰባት ኣለዉ ኢሎም። عن النائم حتى يستيقظ፣ ደቂሱ ዘሎ ክሳብ ድትስእ እዚ ቀለም ናቱ መርፉዕ እዩ። عن النائم حتى يستيقظ وعن المجنون حتى يفيق፣ ሓንጎሉ ድሰሓተ ድማ ስጋብ ሓንጎሉ ድምለስ ማለት እዩ። وعن الصغير حتى يبلغ። እዚኦም ሰለስተ እዚኣቶም፣ ንእሽተይ እንተ ደኣ ኮይኑ፣ ዘይባለቐ እንተ ደኣ ኮይኑ ድማ እዚ እውን ቀለም መርፉዕ እዩ ዘሎ ማለት እዩ። ولكن يؤمر بها፣ نعم፣ ዓቕሚ ኣዳም ደይበጽሐ ንእሽተይ ዘላ ስገዱ እንዳበልካ ትእዝዞ ምእንትን ክለምዱ ማለት እዮም። حتى ነቢ ዐለይሂ ሰላቱ ወሰላም مروهم لسبع ኢሎም፣ 7 ዓመት ተበጺሑ ሰላት ስገድ ይበሃል ማለት እዩ። واضربوهم لعشر፣ 10 ዓመት ንምንታይ ደይሰገድካ እንዳበልካ ድማ ትቐጽዖ ማለት እዩ። ምእንትን ክለምድ ነታ ሰላት። ሰላት ዝገድፍ ሰብ ኣብ እስልምና ዕድል የብሉን። ولذلك ነቢ ዐለይሂ ሰላቱ ወሰላም ኢሎም፣ العهد الذي بيننا وبينهم الصلاة ኢሎም። ኣብ መንጎናን ኣብ መንጎኦምን ዘሎ፣ ያዕኒ ኣብ መንጎናን ኣብ መንጎቶም ዘይኣመኑ፣ لا إله إلا الله محمد رسول الله ዘይበሉ ሰባት፣ ኣብ መንጎናን ኣብ መንጎኦምን ትፈልየና ኢሎም፣ الصلاة እያ ኢሎም። ሰላት እዚኣ እታ ምልክት ናይ እስልምና፣ ናይ እስላማይ ተብሎ ማለት እዩ። فمن تركها فقد كفر ኢሎም። ዝገደፋ ሰብ ከፊሩ እዩ ኢሎም ነቢ ዐለይሂ ሰላቱ ወሰላም። رواه مسلم። إذن እዛ ሰላት እዚኣ ደረጃኣ ዓቢ እዩ፣ ቦታኣ ዓቢ እዩ። ኩላ ግዜ ክንግደሰላን ክንፈልጣን ክንመሃሮን ዘለና ጉዳይ ማለት እዩ። እምበኣር ክቡራት ኣሕዋት፣ እዚ እቲ ብልጭኡን ደረጅኡን ናይ ሰላት ክኸውን እንከሎ፣ ንሰላት ጻውዒት መዘከሪ ተገይሩሉ እዩ። ሰላት ኣብ ወቕቱ ምእንትን ክስገድ፣ ሰላት ኣገባቡ ጌርካ ሸርጢ ስለ ዘለዎ፣ ቅድመ ኩነት ስለ ዘለዎ፣ ሰላት ኣኺሉ ይቐርብ ከም ዘሎ ትዳለወሉ ግዜ ስለ ዘለዎ፣ ነዚ ምድላዋት እዚ ደዘክር ድማ الأذان والإقامة ኣለና ማለት እዩ። الأذان والإقامة ሓደ ካብቲ መሳኢል ምስ ናይ ሰላት ዝዝክርዎ ዑለማእ ማለት እዮም። ኣዛን እንታይ እዩ? ኣዛን ኣዝን እንተ ደኣ ተባሂሉ ሓደ ሰብ ኣብ ቋንቋ ናይ ዓረብ ኣልኢዕላም ማለት እዩ፣ ኣፍልጥ ማለት እዩ። ከተፍልጥ ንሓደ ነገር ኣፍሊጥዎም እዩ ትበሃል ኣዛን እንተ ደኣ ገይሩ ማለት እዩ። ወኣዛኑ ሚነላሂ ወረሱሊሂ ትብል ኣያ፣ ያዕኒ ኢዕላም፣ ረቢ ኣፍሊጡ ኣሎ፣ ረሱል እውን ኣፍሊጦም እዮም ትብል እያ። እዚኣ ኣብ ሱረት ተውባ ዘላ መበል ሰለስተ ኣያ ደላ ማለት እዩ። ምፍላጥ ማለት እዩ። ኣይ ኢዕላም። ኣብ ሸርዒ ኸ ኣዛን እንታይ እዩ እንተ ደኣ ኢልና፣ ኣልኢዕላሙ ብድኹል ወቅቲ ሰላት ብዚክሪን መኽሱስ። ኣለዋ ቃላት ውሱናት ድኾና፣ ኣብ ሸርዒ ድመጻ ረሱል ዓለይሂ ሰላቱ ወሰላም ድኣዘዝዎን፣ በአን በዘን ቃላት ጌርካ ኣብ ውሱን ግዜ ዝበሃላ፣ እሞ ድማ ወቕቲ ናይ ሰላት ከም ዝኣኸለ ማለት እዩ። ኩሉ ሸርዒ እንታይ ኢና ንብል፣ እንታይ ኢና ንቐርእ፣ እንታይ ኢና ኣዝካር ንገብር፣ ተወሲኑ ተደምዲሙ እዩ ማለት እዩ። ጥራሕ እንታይ ደለና? ምኽታል እዩ ዘለና ማለት እዩ። ኢዘን እምበኣር እዛ ኣዛን ድገብር ሰብ ወቕቲ ናይ ሰላት ከም ድኣኸለ ከዘኻኽር እንተ ደኣ ኮይኑ፣ ኣብ ሸርዒ ኣለዋ ኣልፋዝ፣ ቃላት ውሱናት ድኾና፣ 15 ከሊማት ኾና ማለት እየን። በአን ጌርካ ወቕቲ ናይ ሰላት ከም ዝኣተወ ተሕብረሉ ኣዛን ይበሃል ማለት እዩ። ወልኢቃማ ድማኒ፣ ያዕኒ መስደርሁ ኣቃሙ፣ ሓቂቀቱ ኢቃመቱ ቃዒድ፣ ኮፍ ኢሉ ደሎ ድትሰኣሉ ኢቃማ ይበሃል ማለት እዩ። እዘን ቁሙ ኢለ ሰላት ድበሃለሉ ድማ ኢቃማ ኣለና። ኣዛን ንገብር፣ መሊስና ኢቃማ ንገብር ማለት እዩ። ኣልኢቃማ ድማ ኣብ ሸርዒ እንታይ እዩ? ኣልኢዕላሙ ቢልቅያሚ ኢለ ሰላት፣ በሉ ተስኡ ስገዱ ማለት እያ። ብዚክሪን መኽሱስ ወረደ ብሂ ሻርዕ። ኣብ ሸርዒ ውሱን ድኾነ ድማ ናይ ኢቃማ ኣለና ማለት እዩ። ኣዛን ንገብር፣ ድሕሪ ውሱን ግዜ ድማ ኢቃማ ንገብር ማለት እዩ። እታ ኣዛን ወቕቲ ናይ ሰላት ኣኺሉ ኣሎ፣ እታ ኢቃማ ድማ ተስኡ ስገዱ ትብል እያ ማለት እዩ። ሕክሙሃ ኣልኣዛን ወልኢቃማ መሽሩዓኒ ፊ ሓቂ ሪጃል፣ ደቂ ተባዕትዮ ክፍጽምዎ ዘለዎም መሽሩዕ እዩ፣ ፍቑድ ዝኾነ ንኹለን ሰለዋት፣ ንሓሙሽቲኤን ወቕቲ ናይ ሰላት ነዘኻኽረሉ ማለት እዩ። ወሁማ ሚን ፍሩድ ኣልኪፋያ፣ ፈርዲ ኪፋያ እዩ። ሓደ ሰብ እንተ ደኣ ኣዚኑ ንኹላትና ኣኺሉልና ኣሎ ማለት እዩ። ከይኣዘንካ ኩላትካ ኣዛን ደይግበረሉ ተኾይኑ ግን ኣብ ዘንቢ ትወድቕ ማለት እዩ። ኩላትካ ሓደ እንተ ደኣ ኣዚኑ፣ ጀዛሁላህ ኸይር፣ ኣልሓምዱሊላህ፣ ፈርዲ ኪፋያ እዩ። ንኹላትና ይኣኽለልና ሓደ እንተ ደኣ ኣዚኑ ማለት እዩ። እንታይ ይብሉ? ኢዛ ቃመ ቢሂማ መን የክፊ ሰቀጠ ልኢስሙ ዓን ልባቂን። ሓደ እንተ ደኣ ኢልዋ እኽልቲ ማለት እዩ። ወሊኣነሃ ሚን ሸዓኢር ልእስላም፣ ካብቲ ጎሊሑ ዝረኣይ ምልክታት ናይ እስልምና እውን ኣዛን እዩ ማለት እዩ። ፈላ የጁዙ ተዕጢሉሃ፣ ኣብ ዝኾነ ይኹን እዋን ክተርፍ ደይብላ ጉዳያ ማለት እዩ። ጠብዓን ሰሒሓ ተኣዛን ተኣዚኑ ድ ሰሒሓ ካላስ ተኣዚኑ እዩ ክንብሎ ንኽእል። ሓደ ኣስላማይ ክኸውን ኣለዎ እቲ ድእዝን። ደይ ኣስላማይ ወላ ጽቡቕ ገይሩ እንተሓፈዛ ወላ ጥዑም ድምፂ እንተሃለዎ፣ ኣዛን ሸርዒ ኣይኮነን ማለት እዩ። ኣን የኩነ ሊሲሓቲሃ ኣልኢስላም ወልዓቅል፣ ዓቕሊ ደሎ ክብል ኣለዎ ማለት እዩ። ዓቕሊ ደይብሉ እንተ ደኣ ኮይኑ፣ ሓንጎሉ ድሰሓት እንተኾይኑ፣ ኣዝን ኣይንብሎን ኢና ማለት እዩ። ከምኡ ድማ ኣዝኩርያ ወዲ ተባዕታይ እዩ ድእዝን ማለት እዩ። ጓል ኣንስተይቲ ኣዛን የብላን ማለት እዩ። ከምኡ እውን ኣን የኩነ ኣልኣዛኑ ፊ ወቅቲ ኣሰላት፣ ኣዛን ኣብ ድኾነ እዋን ደይኮነ ኣብታ ወቅቲ ናይ ሰላት ክትኣክል እንከላ ሽዓ ኢኻ ትእዝን ማለት እዩ። ቅድሚ ወቅቲ እንተ ደኣ ኢሉ ኣዚንዋ ኮይኑ፣ ላ ወቅታ ምስ ኣኸለት ክደግማ ኣለዎ ማለት እዩ። ምናልባሽ ተጋግዩ ሰዓት ደኣኸለ መሲልዎ ቅድሚ ሰዓት ምእካሉ እንተ ደኣ ኣዚኑ፣ እዚኣ ኣዛን መሽሩዕ ኣይኮነትን። ከም ብሓድሽ ኣብታ ወቅታ ምስ ኣኸለት ክትድገም ኣለዋ ማለት እዩ። ኢላ ኣብ ወቅቱ ከይኣኸለ ኣቐዲምካ ድእዘነሉ፣ ከም ናይ ሰላት ልፈጅር ኣዛን ልኣወል ኣለና፣ ናይ ሰላት ልጁምዓ ድማኒ። ሰላት ልጁምዓ ምስታ ኢቃማ ቀዲሙ ኣዛን ይግበር እዩ ማለት እዩ። ከምኡ ድማኒ ሰላት ልፈጅር ድማኒ ቀዲምካ ኣዛን ልኣወል ወልኣዛን ታኒ ዝበሃል። ወሊዛሊከ ነቢ ዓለይሂ ሰላቱ ወሰላም፣ ሰይድና ቢላል ቀዲሞም እዮም ድእዝኑ ነይሮም ኣብ ናይ ፈጅሪ። ቢላል እንተ ደኣ ኣዚኑ ብልዑ ስተዩ ኢሎሞም ነቢ ዓለይሂ ሰላቱ ወሰላም ኣብ ናይ ስሑር ክኸውን ከሎ። እብኒ መክቱም ክእዝን እንከሎ ግን ካብቲ ድብላዕን ድስተን ኣቋርጹ ኢኹም። እብኒ መክቱም ስጋብ እቲ ኣኸር ወቕቲ ኢድ ጸንሕ ነይሩ። እሱ ኣላሁ ኣክበር ኢሉ እንተ ደኣ ኣዚኑ፣ ሕጂ ምብላዕ ምስታይ ኣብ ናይ ፈጅሪ ማለት እዩ፣ ተቋርጽ ማለት እዩ። ነዓም። ኢዘን ወኣን ተኩነ ልኢቃማ ዕንደ ኢራደት ልቅያም ልሰላት። ኢቃማ ድማ ቀቅድሚ እታ ሰላት ምትሳእና ሽዑ እያ። ኢቃማ ጌርካ ነዊሕ ኣይትጸንሕን ኢኻ። ኢቃማ ተገይሩ ብቐጥታ ናብ ሰላት ኢኻ ትኣቱ ማለት እዩ። ነዓም። ከምኡ እውን እታ ኢቃማ ብዋድሕ ዝኾነ በተን ሕሩፍ ናታ ብኣ ኣላሁ ኣክበር፣ ኣላሁ ኣክበር ክትብል ከለኻ ልክዕ በታ ሕሩፍ ናታ ክትብላ ኣለካ ማለት እዩ። እዚ እቲ ክማላእ ዘለዎ ምስ ናይ ኣዛን ማለት እዩ። ሽሩጥ ኣሰሓ። ከምኡ ኣብ ኣዛን ድእዝን ሙስተሓብ ድኾነ፣ ፍቱው ድኾነ ናይ ኣዛን ኣለና ማለት እዩ። እቲ ድእዝን ሰብ ኣን የኩነ ዓድለን ኣሚነን፣ ፍሉጥ ጽፉፍ ድኾነ ሰብ፣ እሙን ዝኾነ ሰብ ንሱ ክእዝን ኣለዎ። ሓደ ኣማና ዘይብሉ እንተ ደኣ ኮይኑ፣ ብኣማና ደይፍለጥ እንተ ደኣ ኮይኑ፣ ኣዛን ክእዝን የብሉን። ምኽንያቱ እዚኣ ንሱ ኣማና ዘይብሉ፣ እታ ወቕቲ ኣኺሉ ዶ ኸውን፣ እንታይ እዚ ጥዑይ ድዩ ወላ እንታይ እዩ ክትፈልጥ ኣይትኽእልን። ድእዝን ሰብ ኣማና ዘለዎ፣ ፍሉጥ ብዲኑ፣ ንሱ እዩ ክእዝን ዘለዎ ማለት እዩ። ኣን የኩነ ባሊገን ዓቂለን፣ እቲ ድበለጸ ድማኒ ድባለቐ፣ ከምኡ ድማኒ ዓቃል ድኾነ ማለት እዩ። ጠብዓን ኣብ ናይ ኣዛን ንእሽተይ እውን ሙመይዝ እንተ ደኣ ኮይኑ፣ ጥዑም ድምፂ ዘለዎ ተኾይኑ እውን ክእዝን ይኽእል እዩ፣ ከምቲ ኢማም ነሕልፎ ንሰላት ማለት እዩ። ኣን የኩነ ዓሊመን ቢልኣውቃት፣ ከምኡ ድማኒ እቲ ድእዝን ሰብ ኣውቃት ናይ ሰላት ብግቡእ ዝፈልጥ ክኸውን ኣለዎ። ኣውቃት ናይ ሰላት ጥራሕ ብሰዓት ኣይኮነን። ዙሁሪ ዘዋል እንተ ደኣ ጌራ እታ ጸሓይ፣ ዙሁሪ ኣኺሉ ኣሎ፣ በዚ ዝፈልጥ ማለት እዩ። ፈጅሪ፣ ፈጅሩ ሳድቅ፣ ፈጅሩ ልካዝብ ወሳድቅ ዝፈልጥ፣ ከምኡ እውን ቁሩብ ሸምስ፣ እዚ ኩሉ እቲ ኣሕካም ናይ ወቕቲ ዝፈልጥ፣ ብኡ ወቕቲ ዝፈልጥ ሰብ ክኸውን ኣለዎ ማለት እዩ። ኣን የኩነ ሰይተን፣ ድምፁ ዓው ዝብል ክኸውን ኣለዎ። ከምኡ ድማኒ ጥዑም ድምፂ ተኾይኑ እውን ይፍቶ ማለት እዩ። ሰይት ማለት ድምፁ ከብፅሕ እንድሕር ደኣ ኢሉ ማለት ከብፅሕ ደይክእል እንተ ደኣ ኮይኑ፣ ሎሚ እኮ ኣልሓምዱሊላህ ማይክሮፎናት ኣሎ ማለት እዩ። ላኪን ማይክሮፎን ኣብ ዘይብሉ ወይ ማይክሮፎን ድኸም ዝበለ እንተ ደኣ ኮይኑ፣ ሰብ ክሰምዖ እንተ ደኣ ዘይክእሉ፣ እቲ ዝድለይ ኣይተበፅሐን ኣሎ ማለት እዩ። እዘን ኣን የኩነ ሰይተን ይብሉ ማለት እዮም። ከምኡ ድማኒ ኣን ዩኣዚነ ቃኢመን ሙስተቅቢለ ልቅብላ፣ ድእዝን ሰብ ናብ ቅብላ ገፁ ኮይኑ ጠጠው ኢሉ ክእዝን ኣለዎ። ኣዛናይ ጠጠው ኢሉ እዩ ናብ ቅብላ ገፁ ኮይኑ ድእዝን። ኣን የጅዓል እስቡዐይሂ ፊ ኡዙነይሂ፣ ሚነ ሱና ድማኒ እተን ክልተ እዚአን ሰባባ ይበሃላ፣ ኣመልካቲት ኢዱ ድማኒ ኣብ እዝኑ የእትወን ማለት እዩ። ወኣን ዩዲረ ወጅሀሁ ዓለ ልየሚን ወዓለ ልየሳር፣ ኣብታ ሓየ ዓለ ሰላ፣ ሓየ ዓለ ልፈላሕ ክበፅሕ እንከሎ ንየማን ንፀጋም ድማኒ ቁሩብ ገፁ ጥውይ የብል ማለት እዩ። ናብ የማን ገፁ ሓየ ዓለ ሰላ፣ ሓየ ዓለ ልፈላሕ ክብል እንከሎ፣ ከምኡ ድማ ሓየ ዓለ ሰላ፣ ሓየ ዓለ ልፈላሕ ክብል ከሎ ንየማን ንፀጋም ይገብር። እዚ እቲ ሱና ሰሓበት ነቢ ሰለላሁ ዐለይሂ ወሰለም ኣብ ቅድሚ ረሱል ኮይኖም ዝገብርዎ ዝነበሩ ማለት እዮም። ከምኡ ድማኒ ኣን የስተርሲል ፊል ኣዛን ኣይ የተመሃል። ኣዛን ክእዝን ከሎ ኣላሁ ኣክበር፣ ኣላሁ ኣክበር እንዳበለ ቅልጥፍ ቅልጥፍ ክብል የብሉን። ከም ኢቃማ ኣይኮነን። የስተርሲል ህድእ ክብል ኣለዎ ማለት እዩ። ወያሕድር ኣልኢቃማ፣ ኣብ ኢቃማ ቅልጥፍ ቅልጥፍ ኢኻ ትብል፣ ከም ኣዛን ኣይኮነን ማለት እዩ። እዘን ርኢኻ እዚ እቲ ኣዛን ኣዳብ ኣለዎ፣ ስርዓት ኣለዎ ማለት እዩ። ሙስተሓብ ዝኾነ ሸርጡ ሰሓ ድማ ኣለዎ። እዚ ኩሉ እዚ ኣማሊእካ ማለት እዩ። ሊኣኑ ኣዛን ብኣጅሪ ኣለዎ። ሓታ እቲ ድእዝን ሰብ የውመል ቅያማ ኢሎም ኣጥወሉ ናሲ ኣዕናቀን የውመል ቅያማ። ማሻኣላህ፣ እዞም ሙኣዚንን ሕጂ ክንደይ ኣጅሪ ኣለዎም፣ ክንደይ ረቢ ሂብዎም ኣሎ። የውመል ቅያማ ክኸውን እንከሎ ኣጥወሉ ኣዕናቀን፣ ፍሉያት ይኾኑ ማለት እዮም። ማሻኣላህ፣ ክንደይ ሰብ በዛ ሓንቲ ኣዛን ደኣዘና፣ ማሻኣላህ፣ 100 ሰብ፣ 200 ሰብ፣ 1000 ሰብ ብሓደ ንሱ ምስ ኣዘነ መጺና ማለት እዩ። ወቕቲ ኣኺሉ ኢሉ ኣዘኪሩና። ማሻኣላህ፣ ክንዝክሮ ኢና እውን፣ ውዱእካ ገይሩ፣ ተጣሂሩ፣ ጠጠው ኢሉ፣ ናብ ቅብላ ገጹ ኮይኑ፣ ተጃሂዙ፣ ኣላሁ ኣክበር ኢሉ፣ ዕብየት ናይ ረቢ ገሊጹ ከዘኻኽር እንከሎ ብዙሕ ኣጅሪ እዩ ዘለዎ ማለት እዮም። ኢዘን እዚ ካብቲ ኣዳብ ፍቱው ዝኾነ ኣብ ግዜ ናይ ኣዛን ማለት እዩ። ከምኡ እውን እተን ቃላት ናይ ኣዛን፣ እተን ቃላት፣ እተን ኣዝካር ናይ ኢቃማ እውን ፍሉጣት እየን። ላኪን ክንዘኻኸረሉን ደቅና ክፈልጥዎን ስለ ዘለዎም፣ እንሻኣላህ ኣብቲ ድመጽእ ግዜ እውን ሲፋ ናይ ኣዛን ከምኡ እውን ናይ ኢቃማ ክንርኢ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.